كاب استديو أقول تلفزيون إرترا عز السلام تنا تقبلوا خبركم تغطاتلتي كم يتمسيو زينا مسنا روناز في النول ساعة قيلون لومي 4 جنبوت كل تشن إسران حدن ساعة 9 مش استدالوا هاجراون زينا تعزينا لكم قريبنا لنا كتكاتلنا بخبر زعدم بيتروس منقسي بقندنا تاتو دمان فيلم بريزيدنت إسياس أفوركي مس مراحة السودان ركب كايدو لومي عب موشب معكلات بستجبرنا إلى لابراتور مرمرات شمونت زيجاتات بكورونا بالكافم ترجعيتهم مدبرت عنا أجرعز مسجنا أقول قلت تبعلا تركيا أب ليبيا وفيراتهم زلا قدامين حيلتات عصبات كتوت جزاو مسجاجر منجست ليبيا تويهم أب مكسيكو بزجات ما حدا قام مفراس بالعدد صدقاز حلف مسمر بابور مدرب وحد 23 مويتهم أمريكا مسرح موسى سراويتا كاب أفغانستان بمدقعتات طالبان كم زي السناخل أفليتا بريزيدنت إسياس أفوركن أبو منبر العلاوي بايتو السودان جنرال عبد الفتاح البرهان لومي أب ساعات الدحر غطرية أب بيت منجستية الجمهورية أب زقبر وركب أب حبراو تاريخ كبرتاتن سمر كسز مدنا إيرتران سودان نمدلال كم سرحوا الرجاجيتهم كلتي مرحتي أقدي مستبعث حسمع كلتاو متحبار أب بوليتيكاوي كتباوي محبراوي تصطاون وتهدرون عودتات المتكبار سعرهم كحيلون تسماميهم بريزيدنت إسياسن جنرال عبد البرهان كاب كلتاو زمدنا بالصفحة متحبار قرن أفريقيا كون مكبر بمرحتي زباز تجمرة من مخخارن تعرن كغتصل حبراو تعوي تقريبا أورس زي أب واناو زباو قدات بعمقات ذاتيوم بدهرزي بريزيدنت إسياس أفوركي مس قدامي منستر عبد الله حمدوك أب زكايدو ركب وحدات هاجرات قرن أفريقيا تزبلت مجدي نمفتاح قدلات زباتات زوبان متقام جزوف سباون بحرياون ጸጋታቱን مخانو አረጋግጸም قدلات هاجرات زوبانا بتاساسرن حد حدود تصلالون بمخانو بتناصل مفتوحو اشغاري زبولو بريزيدنت إسياسن قدامي منستر حمدوكن أب وشتزي زباو مقان سودانن إيرتران كلتاو زمدنا نممعبال بوحدات ዝተጨበጡ ፕሮጀክታት ክጅምሩ ተሰማሚዖም أبت ركب بوجن إيرترا منستر قدات وصايا أتو عثمان صالح أمخار بريزيدنت أتو إيمان جبرابن أمباسادر أب سودان أمباسادر عيسى أحمد عيسان بوجن سودان دما منستر قدات وصايا دكتور مريم الصادق المهدي تركبهم سمزي ترخيبهم نيرم بريزيدنت إسياس جنرال البرهان بزجبر الله عدمة مسرت نناي كلتا معلت مبصح لومي قدم قطريو كارتو معتيو حبريتا كاب منستر تعنا لومي 4 جنبوت أب موشب مأكلات زباتات قاش باركان مأكل بستجبرن ناي لابراتور مرمراتات شمونت زيجاتات بكورونا فيروس ملكافهم ترجعيتنا نساتهم دما حمشتا أب حجر حدا أب على قدر زبا قاش باركا كلتا دما أب أسمرا أب زركب موشب المأكلات تعقيبهم زتصنهم زي كم ديلن كلها أب زباتي من وقع بحري 4 أب زبا عن 7 بتغللا شوعات زيجاتات تعقيبهم كن كبر لهم زتصنحوا حاويم تفاني مالهم باز مسرت على لا قطري بكورونا فيروس تلخ زيجاتات كسابلومي 3681 بس هلون 3583 كابزيوم حاوي مستفانو 10 غلطه بمستفاليو 266 دما جنا هوسبيتالات تعقيبهم زركوبيوم منستر تاعنا 4 جنبوت 2021 أب ممحدار كبابي أقرع تدكونت مدبرت عنا أن نبرت ممحدار كبابي زمسجنا أقول قلت بكم زلا نبرت حبيرهم توم نبرتي أب حبريتهم مدبرت عنا أقرع أب حفشاو حكمنا أقول قلت بفلايكا أب كتتل قد من دحرن حرسي بزرخ وزلو أقول قلت عقبات مخانم قليتهم حلاف مدبرت عنا أقرع نار سياسين عالي بقديو تا مدبرت عنا أبرستي تبا أقول قلت كتتل قد من دحرن حرسي كتابتن كتتل تمحل لفتن زي تمحل لفتن حمامات كم تهب كمون عبالات مدبر أب رحوك كبابيتات بوغرام ناتقوعزو أب حزبي قوسواسن أستمهوران كم زكايدون نهنساناتن نفس صلاتن كم زخطبون أبريون أب شحنت شعات 294 استهانسر مدبرت عنا أقرع كابت هنت زاقيت زخونة سجنا كم زي تقبر اللاز تقسن رسياسين كفالو وشتاو هنساتاتا نعنوي خيد بمهلو أب زهبو أقلقلوت شقري فترة اللهم سلازلو زملكوتا أكال كل حتاق قبرلو كمون مسمر تنكاسا غاست تليفون كو عدد اللهم تلابيون
መደበር ጥዕና ኣግራዕ ኣብ 9 ዓድታት ምስተጠርንፉ ልዕሊ 9,000 ነበርቲ ከባቢ ምምሕዳር ተገልግል ኣስታ 300 ኣባላት ፌደሬሽን ኣትሌት ዞባ ማእከል ብ4 ግንቦት ማይን ሓመድን ናይ ምዕቃብ ኣድማዕ ማእተታዊ ንጥፈታት ኣካይዶም ኣባል ሕርሻን ዞባ ኣስመራን ከባቢያን ኣቶ አብርሃም ኢዮብ ኣባላት ፌደሬሽን ኣትሌት ዞባ ማእከል ኣብ ቤት ገርግሽ ብዘካየደው ዕማም ፍርቂ ሄክታር ቅናታዊ ዛላ ከም ዝሰርሑ ሓቢሩ ካብ ኣባላት ፌደሬሽን ኣትሌት ዞባ ማእከል ኣቶ ኢሳቅ ነፀራብን ኣቶ ኢሳያስ ኣሰፋውን ብወገኖም ቅናታዊ ዛላ ፍግረ መሬት ንምክልኻል መሬት ኣብ ምርጋእ ኣዝዩ ኣገዳሲ ብምዃኑ ኣብ ሃገርና ክስራሓሉ ከም ፀንሐን ዘሎን ጠቂሶም ኣብዚ ማእተታዊ ንጥፈታት ምስታፎም ዕግበት ከም ዝፈጠረሎምን ንቐጻሊ እውን ኣበርቲዖም ክነጥፉ ድልዋት ምህላዎምን ገሊፆም ዝኸበርኩም ተኸታተልቲ ዝስዕብ ሃገራዊ ዜናታት እዩ ቱርኪ ኣብ ሊብያ ዋፊራቶም ዘላ ግዳማውያን ሓይልታትን ዕሱባትን ኣብ ዝቐልጠፈ ከተውፅእ ጊዜያዊ መሰጋገሪ መንግስቲ ሊብያ ፀዊዑ ሚኒስተር ጉዳያት ወፃኢ ጊዜያዊ መሰጋገሪ መንግስቲ ሊብያ ናጅላ አልማንቁሽ ትማሊ 3 ግንቦት ኣብ ዝሃበቶ ጋዜጣዊ መግለፂ ቱርኪ ንውሳነ ባይቶ ፀጥታ ሕብራት ሃገራት ብምኽባር ኣብ ሃገራ ኣስኪራቶም ዘላ ግዳማውያን ሓይልታትን ዕሱባትን ኣብ ምውፃእ ክትተሓባበር ፀዊዓ እታ ላዕለወይቲ ዲፕሎማስኛ ሊብያ ነዚ ዝሓበረት ኣብ ከተማ ትሪፖሊ ናይ 2 መዓልታት ዑደት ምስ ዘካየደ بمنستر قدات وصاي مفلوت كومون منستر مكلخال حلوسي آخرن تمرحل على الوايلوخ تركي دحر زكايدو تركب أبستقبره حبراو غازيتاو مجلسين منستر مفلوت بوغنو عب زهابو مجلسي تي عب ليبيا عسكيرو زركب سراوي تركي مس أقدمو زنبرة منجستي ليبيا بستبتحن ناي وتهدراو سلطنة سممع نابتا عقر زاتو موخان دحر مجلات تركي نولالاو النت مريتاو حادنتن ناصنتن ليبيا لعل قمت كمته وحبيرون ጊዜያዊ መሰጋገር መንግስቲ ሊብያ ኣብ ሃገሩ ከም ዝርከቡ ዝተቀሰም ልዕሊ 20,000 ዕሱባት ዕጡቃት ግዳማውያን ሓይልታትን ኣብ ዝቐልጠፈ ካብታ ሃገር ክወፁ እኳ ባይቶ ፀጥታ ካብ ዝሕለፈ ውሳነ እንትኾነ ዛጊት ተግባራውነቱ ከም ዘይተረጋገፀ ይግለጽ ተጻረርቲ ወገናት ሊብያ ብዝበፅሕዎ ስምዕ ምቁራት ተኹስን ዘላቂ ሰላምን ክሳብቲ ዝመፅእ 24 ታሕሳስ ዝካየድ ባይታውን ፕሬዚደንታዊ ምርጫታት ብክልቲኦም ወገናት ዝተመርፀ ጊዜያዊ መሰጋገር መንግስቲ መዝነት መሪሕነት መንግስቲ ተቐቢሉ ምህላው ይፍለጥ ኣብ ከተማ ሜክሲኮ ሲቲ ሜክሲኮ ብዘጋጠመ ሓደጋ መፍራስ ብልዕሊ ጽርግያ ዝሓልፍ መስመር መንገዲ ባቡር ብውሕዱ 23 ሰባት ከም ዝሞቱ ተቃሊሑ በቲ መስመር ትጓዓዝ ዝነበረት ባቡር ምድሪ ብትሕቲኡ ኣብ ዝርከብ ጽርግያ ናብ ዝጓዓዛ ዝነበራ መካይን ከም ዝሃተፈት ዝተቐሱ ጸብጻባት በቲ ሓደጋ መብዝሕቶም ከቢድ ማህሰይቲ ዝወረዶም 65 ካልኦት ከም ዝቆሰሉ ሓቢሮም ሓይሎ ካልኦት ዛጊት ብፍርስራት ናይ ተሓዲድ ባቡር ምድርን መካይንን ዝተደብዩ ከም ዘለዉ ዝገለጹ ሰብ መዚ ሲቪላዊ ድሕነት ሜክሲኮ ሲቲ ቁጥሪ ግዳያት ክዛይድ ከም ዝኽእል ኣሚቶም ምምሕዳር ከተማ ሜክሲኮ ሲቲ ነታ ዝሃተፈት ባቡር ምድርን ዝዓነወ ሓዲዳን ንምልዓል ዓበይቲ ክሬናት ናብቲ ቦታ ሓደጋ ከም ተላእከ ኣብ ዘውፅኦ መግለፂ ኣፍሊጡሎ ኣብ ዓለም ካብ ዝርከቡ ተመሳሰልቲ መስመራት ብዕብየቱን ንውሓቱን ብቀዳማይ ደረጃ ካብ ዝስርዑ ምዃኑ ዝግለጽ መስመራት ባቡር ትሕቲ ምድሪ ሜክሲኮ ሲቲ ቅድሚ ፍርቂ ዘመን ብወግዒ ስርሑ ካብ ዝጅምር ኣብቲ መስመር ክልተ ከቢድ ተባሂሉ ዝተጠቕሰ ሓደጋታት ጥራይ ከም ዘጋጠመ እዩ ዝግለጽ ኣብ ጎርሐ መጋቢት ናይ 2020 ክልተ በቲ መስመር ባቡር ዝጓዓዛ ዝነበራ ባቡራት ምድሪ ብምገጫውን ሓደ ተሳፋራይ ከም ዝሞተን 41 ካልኦት ከም ዝቆሰሉን ዝዝክሩ ጸብጻባት ኣብ 2015 እውን በቲ መስመር ትጓዓዝ ዝነበረት ባቡር ምድሪ ኣብ ዝግባእ ቦታ ጠጠው ብዘይምባላ ብሰዓብ ሓደጋ 12 ከም ዝቆሰሉ ይሕብሩ መንግስቲ ኣሜሪካ ክሳብ ዝመጽእ 11 መስከረም ኣብ ኣፍጋኒስታን ተዋፊሩ ዝርከብ ሰራዊት ሃገሩ ጠቕሊሉ ንምውፃእ ኣበጊስዎ ዘሎ መስርሕ ዕጡቕ ጉጅለ ጣሊባን ብዘካየዶ መጥቃዕትታት ከም ዘይሰናኸል ኣፍሊጡ ጣሊባን ኣብዚ እዋን እዚ ዘካየዶ ዘሎ መጥቃዕትታት ነቲ ዝሓለፈ ባሕቲ ግንቦት ከም ዝፈለመ ዝተገልጸ ምስሓብ ሰራዊት ኣሜሪካን ካልኦት ኣባል ሃገራት ኔቶን ካብ ኣፍጋኒስታን ባሉታ ከም ዘይጸልዎ እዮም ሰብ መዚ ኣሜሪካ ሓቢሮም ተንተንቲ ህሉ ኩነታት ኣፍጋኒስታን ምስ ምስሓብ ሰራዊት ኣሜሪካ ጣሊባን ዘካየዶ መጥቃዕትታት ብምሕያል ዝቆጻጸሮ መሬት ንምስፋሕ ይሰርሕ ምህላው እዮም ከጋውሕ ጸኒሖም በአንጻሩ ግን ምውፃእ ናይዚ ኣብ ኣፍጋኒስታን ዓስኪሩ ዝጸንሐ ግዳማዊ ሓይሊ ኣብ መንጎ መንግስቲ ኣፍጋኒስታንን ዕጡቕ ጉጅለ ጣሊባንን ተበጋጊሱ ዘሎ ዝርብ ሰላም ባይታ ከጣጥሕ ከም ዝኽእል እቶም ተንተንቲ ይገልጹ
ካብ 2001 ኣብ ኣፍጋኒስታን ዝካየድ ዘሎ ግዳማዊ ወተሃደራዊ ምትእትታው ቀንዲ ጠንቂ ናይቲ ተፈጢሩ ዘሎ ጸጥታዊ ቅልውላው ምዃኑ እዩ ዝሕበር። ትማሊ 3 ግንቦት ኣብ ጥቃቲ ኣብ ከተማ ባግዳድ ዝርከብ ወተሃደራዊ መደበር ኣሜሪካ ክልተ መጥቃዕታት ሮኬት ከም ተኻይደ ካብቲ ከባቢ ዝተፈነወ ዜና ኣፍሊጡ። እዚ ኣንጻር ረብሓታት ኣሜሪካ ዘቐንዐ ምዃኑ ዝግለጽ ዘሎ መጥቃዕታት ሮኬት ኣብ ውሽጢ 10 መዓልታት ንኻልኣይ ግዜ እዩ ዝካየድ ዘሎ። ይኹን እምበር በቲ መጥቃዕቲ ኣብ ህይወት ሰብ ዝወረደ ክሳራ ከም ዘየለ ተፈሊጡ። ዛጊት ነቲ መጥቃዕቲ ሓላፍነት ዝወሰደሉ ኣካል እኳ እንተዘየለ ኣሜሪካ ኣብ ልዕሊ መደበራታ ዝካየድ ዘሎ ተደጋጋሚ መጥቃዕትታት ኢራን ብእትምውሎም ሚሊሻታት ኢራቅ ከም ዝፍጸምያ ክትወቅስ ጸኒሓ። ብ18 ሚያዝያ ኣብ ከባቢቲ ኣብ ሰሜናዊ ሸነኽ ኢራቅ ተደኪኑ ዘሎ ሓይሊ ኣየር ኣሜሪካ 5 መጥቃዕትታት ሮኬት ከም ተኻየደ ብሰንኩ ድማ 3 ወታደራት ኢራቅን 2 ወጻእተኛታት ሰራሕተኛታት ህንጻን ከም ተቐትሉ ኣይርስዓን። ቅድሚ 2 ዋርሕ ኣብ ዲሞክራሲያዊት ሪፐብሊክ ኮንጎ ዝተኸስተ ሕማም ኢቦላ ከም ተገጠ መንግስቲ ሃገር ብወግዕ ኣፍሊጡ። ሚኒስትር ጥዕና ዲሞክራሲያዊት ሪፐብሊክ ኮንጎ እቲ ሕማም ዳግማይ ከይኽሰት ጽዑቕ ምክትታል ይገብር ከም ዘሎ ብ3 ግንቦት ሓቢሩ። በቲ ኣብ ዝሓለፈ ወርሒ ለካቲት ኣብ ሰሜናዊ ክፋል እታ ሃገር ዝተኸስተ ሕማም ሓያሎ ከም ተለኽፉን 6 ካብኣቶም ከም ዝሞቱን ጸብጻባት ይጠቕሱ። ኣብ ዞባ ምዕራብ ኣፍሪካ ካብ 2014 ክሳብ 2016 ብዝተኸስተ ለበዳ ሕማም ኢቦላ ልዕሊ 11,000 ሰባት ከም ዝሞቱ ናይ ሽዑ ጸብጻባት ይሕብሩ። ኣብ ባንግላዴሽ ትማሊ 3 ግንቦት ብዘጋጠመ ሓደጋ ምግጫው ጀላቡ ብውሕዱ 26 ሰባት ከም ዝሞቱ ማዕከናት ዜና ንሰመዝ ጥዕና እታ ሃገር ብምጥቃስ ኣቃሊሐን። በቲ ሓደጋ ካልኦት 5 ዳሃዮም ጠፊኡ ብምህላው ቁፅሪ ሙታት ክዛይድ ከም ዝኽእል ግምታት ኣሎ። ንጠንቅታ ሓደጋ ብዝምልከት ጽዑቕ ምርመራ ይካየድ ከም ዘሎ ሰመዝ ባንግላዴሽ ሓቢሮም። ኣብ ባንግላዴሽ ሓደጋ ምግጫው ጀላቡ ከጋጥም ናይ ፈለማ ከም ዘይኮነ ዘመልክቱ ጸብጻባት ብሰንኩ ሰብኣውን ንዋታውን ክሳራታት ከም ዝወርድ ይጠቕሱ። ኣብ 2015 ኣብ ማያታ ሃገር ፈጣን ጃልባ ምስ ናይ ጽዕነት መርከብ ድሕሪ ምግጫው ኣብ ዘጋጠመ ሓደጋ 78 ሰባት ከም ዝሞቱ ይዝከር። ክቡራት ተኸታተልቲ ነቲ ሰዓት ዝተዳለወ ዜና መሰናድኦ ኣብ ዝተዛዚሙሎ ዝቕጽል መደባት ኤርቲቪ ክትከታተሉ ደጊምና ብኽብሪ ንዕድም።